ብዙሕ ሰብ እንታይ እዮም እዞም ኣዕሩኽቲ ሃሳሳት ኢለኒ። ሎም ለሃሙ ተመሳሳሊ እንታይ ዝዓርክኹም ሃሳስ ኢሎም። ሰብ ግን ብዛዕባና ዘይፈልጦ ነገር ሓደ ነገር ነው። እሱ ደለ ኩለና ሃሳሳት ምዃንና እዩ። እንታይ እዩ ዘብራ? ኣረጋጊጾም በቃ ፈሪሞም። ሃሳስ ማለት እኮ ዘይደመቐ፣ ዘይለበመ። ኤሌክትሪክ ጧዕዋዕ እየ ዘብላ። እንታይ እዩ ዝዕረ ድዩ እኒአኩም? እወ፣ ዝዕረ እኒአን። እሞ ኣነ እንደ ዕረየልኩምን። ዋይ፣ ሓሪፍ። ንዓይቱ እውን ናይ ሻሂ ድዩ ናይ ጸባ? እሺ። እሺ፣ ንዕናይ። ኤሌክትሪክ ዝገርመካ ነገር ምስትውዓል ይደሊ። እምባ። እወ፣ ኣነ ቀስ በል ኣቦይ፣ መኪና ብኤሌክትሪክ ኣይትቐልዱ። ኣታ ስርሐይ እኮ እዩ እዚ ንዓይ ድኻ ንስኻ ትነግረኒ? እወ፣ ኤሌክትሪክ እኮ ንዝሰርሓ እኮ ቀቲላቶ። ኦፋ፣ ገፈን ደስ ኢልካ እዚ ወግዒ እዩ። ኣካይዳ፣ ጥንቃቐ እኮ። ሰሚዕኻ ኢኻ ነቲ ሰርሓ እያ ቀቲላቶ እያ። ወረ መድህንያ። እዚ ይገብር ኮይኑ። እምበር ኤሌክትሪክ ኣይ፣ ንስኻ። ቀስ። ስርሐይ እንዴት ትንገረኒ? ወይ ንዓ ስርሓዮ። ትርጉም ኣሎ። ንሶም ክንደይ ድዮም? ሰለስተ። ራብዓይና ኸኣ ንባባ እያ ተዕቢ ዘላ ማማ። ንሕና ሽዱሽተ እንዲና። ሻብዓይ ከኣ ተጻዒኑ ኣሎ። ተጻዒኑ ኣሎ። ተጻዒኑ ኣሎ። ነዚ ይሓይሽ። ኧረ በስመ ኣብ። ብእውነት ከማኹም ርእየ ዘይፈልጥ። እዞም ኣሕዋትካስ ከም ሓደ እምኒ ገለ ኢኻ ትሪኦም። ጻዕዳ። ተጻዒኑ ኣሎ። ከመይ እናገበረ ከም ዝኣበዮም ሓሲበዮ። ነገሩ ሓቅኻ ኢኻ፣ ሸኽም እንተኾይኖም ኸኣ እምኒ እዩ። ይጻዕነ ኣለዉ። ንስኻ ኸዓ ቆሎ እንዳሸጥካ ጸኒሑ ዝዕበዮም እኮ እዩ ዝመስል ተጻዒኑ እንታይ ደኣ እሱ ድዩ ንገዛ ደው ኣቢልዎ እኒአ ብሓደ እግሩ? ኣበይ እሞ? እንታይ ደኣ ኣበይ? ወይ ጉድ! መምህር ናይ ጂኦግራፊያ ብዛዕባ ዓሳ ትምህሮም ነይራ። ናይ ባዮሎጂ ይቕሬታ፣ ብዛዕባ ዓሳ እናምሃረቶም፣ ዓሳ ነባሪ ብመሰረቱ ሰብ ክውሕጥ ኣይክእልን እዩ። ምኽንያቱ ጎረርኡ ጸቢብ እዩ ትብሎም። ሓንቲ ተምሃሪት ነይራ፣ ኣብ ገዝኣ ኣቦኣ ብዛዕባ መጽሓፍ ቅዱስ እናንበበ፣ ነቢ ዮናስ ዝበሃል ዓሳ ውሒጥዎ ገለ ተሰሚዓ። መምህር ዓሳ ይውሕጥ እዩ፣ ንዮናስ ከማን ውሒጥዎ። ስቕ በል መን ኢሉኪ? ኣብ ባዮሎጂ ዓሳ ከም ዘይውሕጥ ኢና ንፈልጥ። ብኸምኣ ትፈልጥ እያ። እሞ ይውሕጥ እዩ። ኣይውሕጥን እዩ፣ ይካትዓ ከምዚ ኢለን ምስታ ተምሃሪት እየን። ድሓር እታ ተምሃሪት ዓላ ምስ ጸበባ፣ ደሓን ክመውት እንድየ ኣብ መንግስተ ሰማይ ምስ ከድኩ፣ ንዮናስ ዓሳ ነባሪ እውሕጥ ድዩ ይውሕጥ ኢላ ሓቶ እያ። መምህር ስሒቓ። ንዮናስ ክትሓትዮ? ዮናስ ኣብ ገሃነም እሳት እንተሃሊኸ? ደሓን ንስኺ እንትሓትኦ። ኣረ በስመ ሞይታ ባረረት እዛ ቆልዓ እዚኣ። ኣብ። በቃ፣ ንምንታይ ከምኡ ከም ዝበለት ክነግረኩም። እሺ፣ እሺ። እታ ቆልዓ መጽሓፍ ቅዱስ ኣሚና፣ ናይ ዮናስ ታሪክ ኣሚናትሉ እያ። እዛ ሰበይቲ ግን ስለ ዘይኣመነትሉ፣ መጽሓፍ ቅዱስ ዘይኣመነ ከዓ ገሃነም ምዃኑ ስለ ዝፈልጥ፣ ብኻልእ ባህላ እኮ ኦልሬዲ ንሕናስ ካብ ዋዕግዲ ካብ ህበይ ኢና መጺና ክትብሊ ዘለኺ፣ ኪድ ናብቶም ኣብኡ ዘለዉ፣ ኣብኡ እዮም ኣህባይ ኣብ ዘለዉ ገሃነም እየን። እየን ዝርከባ እዩ እኒኤ። እሳ እታ ዘረባ። ኧረ በስመ ኣብ። ባይዘወይ ሓደ ሓደ ግዜ ቆልዑ ከምዚ ከይተረድኦም ኣሽሙር ክትዛረብ ኢል ሓሲባቶ ኣይኮነትን መቸስ እዚኣ። ዝዛረብዎ ዘረባ ሓያል። ከቢድ እዩ። ሓያል። ድማ ኣብ ውሽጢ ሓቢኣሲ ሰብኣይ ኣብ ገዛ ከሎ እቲ ውሽማኻ ቀንጠብጠበኛ እዩ፣ ስቕ ኣይብልን ተሓቢኡ። ሕልፍ ክትብል ከላ ሕዚ ኦይ ኢላ እዩ ተብለ። እዚ ጸልማት ከፍርሐካ ኢላ ይበሃል። ሰበይቲ ነዚ እኮ እዮም ወለድና እንታይ ይብሉ፣ ግርማ ከም ለይቲ፣ ምኽኒት ከም ሰበይቲ ትኽለና ይበሃል። ከጉድ መጺኡ። ሒዝዋ፣ ኣይ። መቸም ደይዛረበ የብልካን። ሰበይቲ ምኽኒት ኣይጠፍኣን እዩ። ካህን ምኽኒት ኣይጠፍኦን እዩ። ሰባኺ ወንጌል ተኾይኑ መጽሓፍ ቅዱስ ስለ ዝፈልጥ ዳዊት እኳ ተጋግዩ ይብለካ ተተጋግዩ። እንኳን ኣነ እኳ ተጋግዩ። ዋይ ዲቁ። ይሁዳስ ከምዚ እንዲገይሩ ይብለካ። ሎቕማጽ እዩ። ክሳይ እዩ። እቲ በዓል ይሁዳ በዓል ዳዊት ዘጥፍእዎስ ንዓና ከም ትምህርቲ ኮና ተባሂሉ ዝተቐመጠ ነገርስ መምለጢ ይገብርዎ። ምስ መምለጢ። ሰብ ኢሎሞ መቸም ጉዳም ፍጥረት እኮ እዩ። መደብ እዩ። ከምኡ ይኮነን። ወዲቐ ተጋግየ ሕማቕ መዓልቲ ውዒለ እዩ ዝበሃል። ግደፍዎ ካልእ ዘረባ። እንኳን ኣነ ኢልካ ንሓጢኣትካ ምምጽናቕ ዋጋ የብሉን። ዝኾነት ሰበይትስ ውልድ ኣዊዋ፣ ውልድ ኣዊዋ ለይኣተወቶ ነገር የነበረ። ሕክምናስ፣ ናገለስ፣ ናጸበልስ፣ ናገለስ ሞኪራ፣ መጨረሽኡ ምስ ጨነቓስ ላብ ሰይጣን ኸይዳ ይበሃል። ውልድ ተሂብኻንስ ጽላል ሀምጸእልኻ እየ ኢላ። ደሓር ና ሰይጣን ነገር በልዎ ወይ ና መልኣክ ነገር በልዎ፣ እዛ ሰበይቲ ጠኒሳስ ወሊዳ። ደሓር ጽላላ ሒዛስ ሰይጣን ኣበይ ተግንዮ? ኸርተት! ደሓር ልኾነ ዓብዪ ስብኣይ ጽግዕ ኢላ፣ ኸምዚ ኢለስ ስእለት ኣትየ ነይረ። እሞ ሰይጣን ሰበይ ከግንዮ ቀሊል እኮ እዩ። ትርእዮም ኣለኹ ፍቲ እኒአው ሰባት፣ እወ፣ እናተጨቓጨቑ ስምዕዮም ኣብ ጎኖም ኮይንኺ። ደሓር እቲ ሓደ ተጸጺቱ፣ ዋይ፣ እሞ ኣጥፊኤ እየ ኢሉ ይቅር በለኒ ኢሉ ኣብ እግሩ ትወድቕ ተሎ፣ እምቢ ተይሉ ትምቢ በሃሊ እዩ ሰይጣን፣ ልኡሃዊ እየ ኢሎም። ኧረ በስመ ኣብ። በዓል ጽላል ኮይኑ። ትንግርቲ! ትንግርቲ! እምቢ እንዳበለ እንደ ግዳይ ክነብር ጽላል ክወሃብ ኢሉ። ከቢድ። ቦሪኻዮ። ኣነ ደኣ ቦዮ ክሪኦ እምበር፣ ዋ። ናይ ብሓቂ ዓለም ጎደሎ። እንታይ ደኣ? ኣይ፣ ጉድ። ሓር ተጸጊዓ። ሰሚዓ ሃምታ ልበልዋ እሞ ኣነ ጥፍኤዮ ብገንዘብ ገለ እዮም ተጨቃጪቆም መስለኒ ተለቃቂሖም ነይሮም። ደሓር እሞ ይቕረ ደበለኒ ተሎ ከምቲ ዓንቶ መምህር ኢሉ እታ ንሓንቲ ዲናር ይቕረበኒ ኢሉስ እምቢ ትብል ተሎ እዛ ሰበይቲ ጽላል እንታይ ጌራ ደንጊጹ እንታይ ኮይንካ ስእለት ኣትየ ነይረ እየ ከምዚ ከምዚ ኢለ እሞ እዩ ዝገብሮ ርእሳ ክሰብራ እዩ። ሸይጣን ኢኻ ኢላቶ። ይቅር ለይብል ሰብ ምስ እግዚኣብሔር ሕብረት የብሉን። ሻ ይቅርታ ኢሉ ይኸውን። ወይ ኣጥቢቓ ኣረዲኣቶ። ዋይ ይገርም ይገርም። ተዘያሓታ ነይሩ ኸ። ንዓ እውን ዝገርም ትምህርቲ እዮም ነይሮም ባይዘወይ እዞም ሰብኣይ። ናይ ይቅርታ መጠን እኒአዎ ዶ ተኢልኩም ኔና ናበደል መጠን ኣይትለክዑ። ባይዘወይ ብዙሕ ይቅር ብልበልና ቁፅሪ ዓብዪ በደል ይቅር ብልበልና ቁፅሪ ንዓብዪ በረከት እንታይ ንገብር ነግኒ። ዝገርም ትምህርቲ እዩ ነይሩ እዞም ሰብኣይ ግን። ጽቡቕ ሓሳብ እዩ። ንኩሎም ኣኪቦም መምሂሮም ሕጂ ድሕሪ ሕጂ ሰብ ይቅርታ ኢልካ ካብኡስ ሓሪቕካ ኖኖ ከይትብሎ ተሪኻ ትዝክር ተፅላል ትረአየካ። ወረ ሽሙ ይተልዕሉ። ናዲ ይፈልሕ ኣሎ። እወ። ጽቡቕ ቡና እዩ። ወዲ ኣባ ቀሺ ምስ ጓል ሓጂ ምስ ተመርዓወ። ከቢድ ከቢድ እኒኤ እዚ። ኪዳነ ምሕረት መዓልቲ ብዕለታይ። ተፈልልያ ንጎና ሓዲግና። ኣጥፍዮ እባ። ኣጥፍዮ እባ እስኻ። ክልቴና ንጥፋ። ብንግሆ ጽዋ ይደለኹዋ ቁርሲ እኒኦ ድዩ? እንታይ እኒኦ ቁርሲ? ሃመይ ዝበለ ጥብሲ እኒኦ። ረቡዕ ምድርስ ጥብሲ። መረቕ መረቕ ትብልዕ። ኣቲ ሰበይቲ በስመ ኣብ በሊ። እስኻ ባ ቢስሚላህ በል። መጀመርያ ክሕሰበሉ ነይርዎ እዚ። ንሱስ ጽቡቕ ኣለኺ። ለናብራ የለ። ኣቦ ቀሺ ስመይዎ፣ ኣቦ ሓጂ ቆረስዎ፣ ፓስተር ትሕዞም። ከምዚ ላልካ ናብራ የለ። ልኩሽዕ ደማ ገሮይቶም ከዓ ጴንጠ እዩ እኒ። ንፋታሕ? ንፋታሕ። እሞ ኣቦ ቀሺ ክጽውዖም? ዋ፣ ኣቦ ሓጂ ኢና ንጽውዕ። ንዓ፣ ንዓ፣ ገብረ ወደይ፣ ከይትባላሽ፣ ኣብኡ ናይ ጽዋላ ስምዓ፣ ከነዓላ ገብረ ወደይ። ናይ መን ገብረ እዩ? ክፍል መሓመድ ወደይ። መን እዩ መሓመድ? መሓመድን ገብረን ወፂኦምሉ። ኣይዋ። እቱም ሰባት ስምዑ። ዋ፣ ገብረ ማይ ውለይ። መሓመድ ማይ ንውለይ። ገብረ ማይ ውለይ። እሞ ንክልቴና ንስማዕማዕ ስም ንመርጽ እምበይ መሓመድ ማይ ንውለይ። ገብረ ሓመድ። በቃ ገብረ መሓመድ። ከቢድ፣ ዕጫ ከቢድ፣ ግበረሉ። ከቢድ እዩ እዚ ግን። ከቢድ፣ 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 ከቢድ። ናይ ሎሚ ግዜ በቃ። ከቢድ መልእኽቲ። ኣቦ ንወዱ ሃሪምዎ። ምኽንያቱ ድማ ስለ ዝሰኸረ። እቲ ዝሰኸረ ኣቦ ድዩስ እቲ ውላዱ? ዋ፣ ታግደፈና እንዶ ተዋጥረና ብሕቶ። ዋ፣ ሕቶ ጸሊእና እኳ ኢና ትምህርቲ ገዲፍና። ኣቦ ንወዱ ሃሪምዎ፣ ምኽንያቱ ድማ ስለ ዝሰኸረ። እቲ ቆልዓ ድዩ ሰኺሩ ተወቂዑ እኒኤስ ወይስ እቲ ኣቦ ሰኺሩ እዩ ወቂዑ ድዩ እኒኤ ፖይንቱ? ኣነ እየ ሰኺረ ሕጂ። ብርዳእ ዋ፣ እዚኣ ምስ ኣቦታት ኣይንበኣስን። ፊልሚ ሓሶት ምዃኑ እንዳፈለጥና ንበክን ንፈርሕን። ሓቂ። ገሃነም ከኣ ሓቂ ምዃኑ እንዳፈለጥና ንስሕቕ። ገለስ ኮይንና ኣለና። ብዝኾነ ንሎሚ ዝበልናዮም ቪድዮታት እዚኦም ይመስሉ ነይሮም። ስሒቕኩም፣ ተዘናጊዕኩም፣ ተማሂርኩም ክትኮኑ ተስፋ ንገብር። ቻው።